أبزخري مبل 4 عامت فستيفال بولونيا بحلف بوليتيكا وقديات هقدف أتو يمان قبرابن كالوت حلفت نستخايد سمينارات كابكند مدباتي نيرو أتو يمان مسحلفتي ودابيتات هقدف همادئ محبر كوماتن من سيات هقدفن زكايد وركب بزملكات لغات ميستر زينا نزل أخوة زبطات بسيحنا له برهان عند مسكال كغربايو ኣብ ወጻኢ ዝርከቡ ኣብ ትሕቲ ኤምባሲታት ኤርትራ ዝነጥፉ ውዳቤታት ማሕበራዊ ሓይልታት ባይቶ ሃገራዊ መኣዲ ክኾኑ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብምኽንያት ዝኽሪ መበል 40 ዓመት ፌስቲቫል ቦሎኛ ምስ ሓለፍቲ ውዳቤታት ህግደፍ ሃማደኤ ማሕበረ ኮማትን መንእሰያት ህግደፍን ኣብ ዘካየዶ ርክብ ኣዘኻኺሩ ኣቶ የማነ መግለጺኡ ኣብ ወጻኢ ዝርከቡ ውዳቤታት ኣብ ክንዲ ኣብ መዓልታዊ ጉዳያት ንነዊሕ ዝጠመተ ራእይን ስትራቴጂን ሒዙ ክሰርሕ ከም ዝግባእ ብምምልካት ውዳቤን ተሳታፍነትን ህዝቢ ኣብ ምዕዛዝ ሞያውን ቁጠባውን ኣበርክቶ ህዝቢ ኣብ ምዕባይ ከምኡውን ኣብ ህዝባዊ ዲፕሎማሲያዊ ብንጥፈት ክንቀሳቐስ ኣዘኻኺሩ ምስጢር ዓወትና ኣብ ህዝቢ ዝተሰረተ ሓያል ውዳቤና እዩ ዝበለ ኣቶ የማነ ማሕበራውያን ሓይልታት ውዳቤታቶም ክሳብቲ ዝተሓተ ተዘርጊሑ ኣድማዒ ስራሕ ምእንቲ ክዓምም ተራ ናይ ነፍሲ ወከፍ ኣባል ክዓዝዝ ኣብ ሓደስቲ ወለዶታት ዝግበር ውዳቤ ድማ ብዝለዓለ ክድፍኣሉ ሓቢሩ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ መወዳእታ ኣብ ውሽጢ ሃገር ህዝባዊ ግንባር ንምሕያል ዝተፈላለዩ መደባት ተታሒዞም ይስራሓሎም ከም ዘሎ ብምግላጽ ኣብ ውሽጥን ወጻኢን ዝርከብ ህዝቢ ኤርትራ ከም ወትሩ ሓድነቱ ኣትሪሩ መኸትኡ ክሕይል ጸዊዑ እዚ ከምዚ ኢሉ እንከሎ ፕረዚደንት ሃማደኤ ወይዘሮ ልዑል ገብረኣብ ምስ ደቂ ኣንስትዮ ተሳተፍቲ ዝኽሪ መበል 40 ዓመት ፌስቲቫል ቦሎኛ ኣብ ዘካየደቶ ርክብ ኣብ ወጻኢ ዝርከባ ጨናፍር ሃማደኤ ኣብ ምህናጽ ማእከላት ስልጠና ደቂ ኣንስትዮን ካልእን ዝገብርኦ ዘለዋ ንጥፈታት መርኣያ ናይቲ ምስ ሃገረን ዘለዎን ጽኑዕ ምትእስሳርን ንወገነን ዘለዎን ሓልዮትን ምዃኑ ገሊጻ ኣብ ወጻኢ ዝርከባ ኣባላት ሃማደኤ ከም ኣካል ናይቲ ኣብ ልምዓታዊ መደባት ሃገር ዝገብርኦ ዘለዋ ተሳትፎ ጨንፈር ጀርመን ኣብ ባሮንቱ ጨንፈር ብሪጣንያ ኣብ መንደፈራ ጨንፈር ኢጣልያ ኣብ ከረን ጨንፈር ስዊዘርላንድ ኣብ ተሰነይ ጨንፈር ሕቡራት መንግስታት ኣሜሪካ ኣብ ሰንዓፈ ጨንፈር ኖርዌይ ድማ ኣብ ሃይኮታ ማእከላት ስልጠና ደቂ ኣንስትዮ ንምህናጽ ብዝወሰዶ ተበግሶ ገሊኡ ክዛዘም እንከሎ ገሊኡ ድማ ኣብ መስርሕ ህንጸት ከም ዘሎ ሓቢራ ውዳቤ ደቂ ኣንስትዮ ኤርትራ ታሪካዊ ኣመጻጽኣ ስለ ዘለዎ ንመጻኢ ዝቕጽል ስር ዘለዎ ሓያል ውዳቤ እዩ ዝበለት ወይዘሮ ልዑል እዚ ኩለንተናዊ መስዋዕት ዝተኸፍለሉ ውዳቤ እዚ ዝያዳ ንኽሕይል ኣብ መንእሰያት ዝግበር ውዳቤ ልዑል ኣተኩሮ ተዋሂቦ ክስርሓሉ ምዃኑ ኣብሪሃ ደቂ ኣንስትዮ ተጠቀምቲ ናይ ኩሉ ዕድላት ንክኾና ዝግበር ዘሎ ስራሕ ድሕሪ ምዝርዛር ከዓ ኣብ ወጻኢ ዝርከባ ደቂ ኣንስትዮ ኣብ ትሕቲ ጽላል ሃማደኤ ኮይነን ሃገራዊ ኣበርክቶአን ንኽሕይላ ብቁጠባ ክሕይላን ትምህርትን ሞያን ክዓጥቃን ተላቢያ ብዘካዚ ኣብቲ ብምኽንያት ዝኽሪ 40 ዓመት ፌስቲቫል ቦሎኛ ዝተኻየደ ሰሚናራት ኣብ ኣዱሊስ ዝተረኽበ ጥንታዊ ቅርስታትን ኣሰራትን ኣገዳስነቱን ብዝምልከት ኣብ ትኩዕታ ዝተሳተፉ ኢጣልያውያን ኣስተምህሮ ከም ተዋሃበ ልኡኻት ሚኒስትር ዜና ካብቲ ቦታ ሓቢሮም